ዝኸበርኩም ተኸታተልቲ መደብ ቀስቲ ድሕነት፣ ካብ ዕለት 16 ክሳብ ዕለት 29 ወርሒ 10 2025 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት ብደረጃ ሃገርን ዞባታትን ምስ እንዕዘቦ፣ ብደረጃ ሃገር ዝተመዝገበ ቁጽሪ ሓደጋታት 135 እዩ ነይሩ። ዝሰዓበ መጠን ሞት 14 ተመዝጊቡ ኣሎ። ምናልባት ካብቲ ዝሓለፈ ንዕዘቦ ዝነበርና ስታስቲካዊ ጸብጻብ ፍልይ ዝበለ ጸብጻብ ኢና ተቐቢልና። ምኽንያቱ ኣብ ዝሓለፈ ክልተ ሰሙን ጥራይ 14 መጠን ሞት ክንዕዘብ ስለ ዝኸኣልና፣ ዝሰዓበ ከቢድ መጉዳእቲ 35፣ ፈኩስ መጉዳእቲ 24 ተመዝጊቡ ንዕዘቦ ኣለና። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 638,942 ናቕፋ ዝግመት ዕንወት ተመዝጊቡ ኣሎ። ብዞባታት ምስ እንሪኦ ኣብ ዞባ ማእከል ዝተመዝገበ ቁጽሪ ሓደጋታት 85 እዩ ነይሩ። ዝሰዓበ መጠን ሞት ሓደ፣ ከቢድ መጉዳእቲ ትሽዓተ፣ ፈኩስ መጉዳእቲ ድማ 12 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 125,800 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ናብ ዞባ ደቡብ ምስ እንሰግር ዝተመዝገበ ቁጽሪ ሓደጋታት 23 እዩ ነይሩ። ዝሰዓበ መጠን ሞት ሓደ፣ ከቢድ መጉዳእቲ 10፣ ፈኩስ መጉዳእቲ ድማ ሸሞንተ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ኸኣ 105,992 ናቕፋ ዝግመት ዕንወት ተመዝጊቡ ኣሎ። ኣብ ዞባ ዓንሰባ ዝተመዝገበ ቁጽሪ ሓደጋታት ሸሞንተ እዩ ነይሩ። ዝሰዓበ መጠን ሞት ሓደ ተመዝጊቡ ኣሎ። ዝሰዓበ ከቢድ መጉዳእቲ ክልተ፣ ፈኩስ መጉዳእቲ ኣይነበረን። ኣብ ንብረት ዝወረደ ዕንወት ምስ እንዕዘቦ ኸኣ 100,600 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ናብ ዞባ ጋሽ ባርካ ምስ እንሰግር ዝተመዝገበ ቁጽሪ ሓደጋታት 12 እዩ ነይሩ። ዝሰዓበ መጠን ሞት 11 ተመዝጊቡ ኣሎ። ብደረጃ ሃገር 14 መጠን ሞት ኣጋጢሙ እንተ ደኣ ኢልና፣ 11 ኣብ ዞባ ጋሽ ባርካ ጥራይ ዝተኸስተ እዩ ነይሩ። እዚ ድማ በቲ ኣብቲ ዞባ ዝተኸስተ ኣዕናዊ ሓደጋ እዩ። እቲ ሓደጋ እንታይ እዩ ዝመስል? ምናልባት ኣብ መወዳእታ እውን ብዛዕባኡ ንእሽተይ ክንዘራረብ ኢና። ዝሰዓበ ከቢድ መጉዳእቲ 13፣ ዝሰዓበ ፈኩስ መጉዳእቲ ኣርባዕተ፣ ኣብ ንብረት ዝወረደ ዕንወት ከኣ 199,300 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ናብ ዞባ ሰሜናዊ ቀይሕ ባሕሪ ምስ እንሰግር ድማ ዝተመዝገበ ቁጽሪ ሓደጋታት ሓሙሽተ እዩ ነይሩ። መጠን ሞት ኣይነበረን፣ ከቢድ መጉዳእቲ ኣይነበረን፣ ፈኩስ መጉዳእቲ ኣይነበረን። ኣብ ንብረት ዝወረደ ዕንወት ግና 107,250 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ናብ ዞባ ደቡባዊ ቀይሕ ባሕሪ ምስ እነብል ከኣ ዝተመዝገበ ቁጽሪ ሓደጋታት ክልተ እዩ ነይሩ። መጠን ሞት ኣይነበረን፣ ከቢድ መጉዳእቲ ሓደ፣ ፈኩስ መጉዳእቲ ኣይነበረን፣ ኣብ ንብረት ዝወረደ ዕንወት እውን ኣይነበረን ዝብል ስታስቲካዊ ጸብጻብ ተቐቢልና ኣሎና። ናብ ጠንቅታት ሓደጋ ምስ እነብል ከኣ፣ ሕጂ እውን ከምቲ ብቐጻሊ እንዛረበሉ፣ እዞም ንዕዘቦም ዘለና ጠንቅታት ሓደጋ ቀጸልቲ ጠንቅታት ሓደጋ እንዳኾኑ ይቕጽሉ ኣለዉ። ንኣጋር ቀዳምነት ዘይምሃብ 18፣ መስመርካ ዘይምሓዝ 18፣ ቀዳምነት ዘይምሃብ 13፣ ርሕቐትካ ዘይምሕላው 17፣ ኣዝዩ ተጸጊዕኻ ምሕላፍ ከኣ 15 ሓደጋታት ዘኸተሉ ጠንቅታት ነይሮም። ብስእላዊ መልክዕ ምስ እንዕዘቦ ኸኣ፣ እዚ ንዕዘቦ ዘለና ሓደጋ ብዕለት 24 ወርሒ 10 ካብ ባረንቱ ናብ ኣንቶረ ኣብ እትጓዓዘሉ ዝነበረት እዛ መኪና ዘጋጠመ ሓደጋ እዩ። ጠንቂ ሓደጋ እንታይ እዩ ዝመስል? እንታይ ዕንወት ከ ወሪዱ ኣሎ? ብሰፊሑ ክገልጸልና ንሓላፊ መርመራ ሓደጋታት ዞባ ጋሽ ባርካ ኣቶ ኢሳያስ ብርሃነ ዓዲምናዮ ኣለና። ምስኡ ዘካየድናዮ ዕላል ስዒብና ክንከታተሎ ኢና። ሕራይ እምበኣር፣ ኢሳያስ ብርሃነ፣ ሓላፊ ሓደጋ መርመራ ዞባ ጋሽ ባርካ፣ ኣብ መስመር ምሳይ ኣሎ። ብዛዕባ እዚ ክንጠቕሶ ዝጸናሕና ሓደጋ፣ እንታይ እዩ እቲ ጠንቂ ሓደጋ እስከ፣ ኢሳያስ? ኦኬ፣ የቐኔለይ ስቲቭ። ብዕለት 24 ወርሒ 10 2025 ንግሆ ሰዓት 5:40 እዩ። መራሕ ማኪና ማርቸድስ ዝዓይነታ ሰሌዳ ቁጽራ ER 3A 8120 ካብ ባረንቱ ተበጊሱ ንኣንቶረ ኣብ ዝጓዓዘሉ ዝነበረ ኣብ ከባቢ ሸኻት ዝበሃል ቦታ ሓደ መንገዲ ስሎፕ ዝኾነ ዝዕረ ዝነበረ ጽርግያ ሓሞስ ተኸመረ ምስ ረኸበ ብዝነበሮ ናህሪ ሓደገኛ ብዝኾነ ብዝነበሮ ሓደገኛ ጽዕነት ሃንደበት ነቲ ዝተኸመረ ሓመድ ጽርግያ ዝስራሕ ነበረ ምስ ረኸበ ፍሬኖ ክሕዝ እዩ ዝፍትን። ፍሬኖ ምስ ሓዘ ምስቲ ዝነበሮ ናህርን ክብደት ናይቲ ፅዕነትን ሸለውለው ኢላ ምስቲ ደንደስ ተጋጭያ እያ ናብ ትወድቕ። ስለዚ ምስ ወደቐት ኣብ ዝባንታ መኪና ዝነበሩ ልዕሊ ፅዕነት ዝነበሩ ቁፅሪ ብዝሕ ዝበሉ ሰባት ዝነበሩ ይወድቁ፣ ስፖንዳ ተጀሊዕዎም ይወድቁ እሞ እቲ ፅዕነት ኣብ ትሕቲኦም ዝነበረ ተሰቒሎምዎ ዝነበሩ እሶም ምስ ወደቑ ኣብ ልዕሊኦም እዩ ወዲቑ ቁፅሪ ናይቶም መወቲ ዘብዝሖ። ስለዚ ኣብቲ እዋን እቲ ሸሞንተ ሰባት ሓደ ህፃን ወዲ ዓመትን መንፈቕን ዝርከቦም በቲ ሓደጋ ሽዑ ንሽዑ ክሞቱ ከለዉ ድሕሪ ናይ ሓደ መዓልቲ ካብ ባረንቱ ንኣስመራ ሪፈር ዝኸደት ሰበይቲ ከዓ ታሽዐይቲ ደሓር ተደጊማ ማለት እዩ። ስለዚ ኣብዚ እዋን እዚ ትሽዓተ ሰባት ኣለዉ። ካብ ሓደ ስድራ ቤት ሰብኣይን ሰበይትን ዘጋጠመሉ በዚ ኣጋጣሚ እዚ ክሕብሮ ዝደሊ ኣዝማድ እውን ኣለዉ። ህፃን ካብ ኣዲኡ ተፈልዩ እሱ ክመውት ከሎ ኣዲኡ እውን ብከቢድ ተሃሪማ ኣብ ሆስፒታል እያ ትርከብ። ኣብዚ ምናልባሽ ክገልፆ ዝደሊ እቲ መንገዲ ይስራሕ ነይሩ። ይስራሕ ስለ ዝነበረ ሓመድ ኣብ ማእኸል ተኸሚሩ ቁሩብ ፅብብ በለት መንገዲ እያ ትሕልፍ ነይራ። ኣብዚ ኢታት እቶም ነቲ ፅርግያ ዝሰርሑ ኣካላት መሐበሪ ምልክት ብቀትርን ብምሸትን ዝረአ እኹል ዝኾነ ሓባሪ ታቤላ ክገብሩ በዚ ኣጋጣሚ ክላቦ ደልየ፣ ምክንያቱ ብብዝሒ ዘጋጥም እዩ። ስለዚ ፅልዋ ነይርዎ ኢና ንብል ዘለና። እዚ ዝነበረ ምልክት ዘይምንባሩ፣ ይዕረ ምንባሩ፣ እቲ ፅርግያ ዘይምንባሩ ሲ ፅልዋ ነይርዎ ኢና ንብል ዘለና ማለት እዩ እቲ ሓደጋ። ፅልዋ ነይርዎ፣ እወ፣ ፅልዋስ ነይርዎ እዩ። እቲ ሓደጋ ምስ ኣጋጠመ እስኻ ኢኻ ብኣካል ናብቲ ቦታ ኬድካ ተዓዚብካዮ ነይርካ እሞ ክሳዕ ክንደይ ኣስካሕካሒ ነይሩ እቲ ሓደጋ? ከመይ ክትገልፆ ትኽእል እቲ ሽዑ ዝነበረ ኩነታት እስከ? ክትገልፆ ዘሸግረካ ኣብዚ ጉዳይ እዚ ኣሎ። ተፀቒጦም ዝፀንሑኒ ሰባት እውን ኣለዉ። ኣብኡ ተፀቒጦም ዝፀንሑኒ ኣነ ምስ ከድኩ ብዶዘር ኣብኡ ዝነበረት ናይቲ ስራሕ ኢላ ተመደበት፣ ነቲ ፅርግያ ዝስራሕ ስለ ዝነበረ ንዑ ኢላ ተመደበት መኪና እሳ ምስ ኣልዓለትልና ደውፃእናዮ ሰብ እውን ነይሩ እዩ። ስጋብ ክንድኡ እዩ እቲ ስቓዩ እቲ ሓደጋ። ስፖንዳ ተጀሊዑ ምስ ወደቑ እቶም ሰባት እቲ ፅዕነት ደድሕሪኦም ስዒቡ እዩ ኣብ ዘዝባኖም ወዲቑ። ኣብ ልዕሊ እታ ተሽከርካሪት ናይ 120,000 ዕንወት በፂሑ ኣሎ። እዚ ብቴክኒሻን ተገሚቱ ዝተዋህበና ግምት ዋጋ እዩ። ኣብ ልዕሊ እቲ ፅዕነት ገና ዘይተገመተ ዕንወት እውን ክህሉ ይኽእል እዩ። እስከ በል፣ ጠንቂ ሓደጋ ሓደገኛ ኣመራርሓ እንተ ደኣ ኮይኑ ምስ ሓደገኛ ኣመራርሓ ኣተኣሳሲርካ እንታይ መልእኽቲ ተመሓላልፈልና እስከ በዚ ኣጋጣሚ? ዝኾነ ሰብ መኪና ኣብ ዝመርሓሉ ተጠንቂቑ ፍጥነቱ ሓልዩ ርትዓዊ ብዝኾነ ጉዕዞ ክኸይድ ይላቦ። ቢንቶ ክዕረ ከሎ እኹል ዝኾነ ርሕቐት ብዘለዎ መሐበሪ ታቤላ ክገብሩ ይላቦ። ነቲ ፅርግያ ነቲ ቢንቶ ክዕርዩ ክንዲ ሓመድ ክንዲ ምግባር ብታቤላ ክግበር ዝግብኦ እዩ ነይሩ። እዛ ማኪና ስእሊ ሰዲድያ ዘለኹ ሕቖኣ ተሴራ ንሪኣ ዘለና ምናልባሽ ተመፅያትካ ከምኡ ትኽ ኢሉ ስለ ዝኣተዎ ናብቲ ሓመድ ኩምራ ከምዚ ዓይነት ኣጋጥም። እዚ ጂኦሜትራታት ክኾኑ ይኽእሉ እዮም፣ ነቲ ስራሕ ዝመርሕዎ ዘለዉ ኢንጂነርታት ክኾኑ ይኽእሉ እዮም፣ ወይ ከዓ ሓለፍቲ መራሕቲ ስራሕ ናይቲ ስራሕ ክኾኑ ይኽእሉ እዮም። ነቲ ፅርግያ ነቲ ቢንቶ ነቲ ዝተፈላለየ ኣቐዲመ ዝገለፅክዎ ዝመርሑ እዚኣቶም ሓላፍነቶም ምዃኑ ፈሊጦም እኹል ዝኾነ መሐበሪ ታቤላ ተንቀሳቓሲ ክገብሩ ይኽእሉ ኣለዎም። እዚ ርሕቐቱ ክሳብ ክንደይ እንተኢልና ከዓ ርትዓዊ ዝኾነ ርሕቐት ሓልዩ ኣዝዩ ከይረሓቐ ኣዝዩ ከዓ ከይቀረበ ድሕሪ ርሒቑ እቶም መራሕቲ ማካይን ምስ ሓለፍዎ እቲ ዝሕብሮ ዘሎ ምስ ረሓቖም ክርስዕዎ እውን ይኽእሉ እዮም ኣበይ ከም ዘሎ እቲ ዝሕበሮ ዘሎ። እንድሕር ቀሪቡ ከዓ ምስ ኣተዎ ክኸውን ስለ ዝኽእል ኣይድሕኑን እዮም። ስለዚ ርትዓዊ ዝኾነ ርሕቐት ሓልዩ ታቤላ ዝግበረሉ መንገዲ ብከምዚ ሸለልትነት እዚ ህይወት ናይ ከምዚኦም ዓይነት ሰባት ክንስእን ስለ ዘይብልና ዝሕብር ታቤላ እኹል ዝኾነ ክህሉ ኣለዎ። ነዚ ዘይገበረ ከዓ ብሕጊ ዝሕተተሉ ሓላፍነት ዝስከም ናይቲ ጌጋ መሻርክቲ ዝኾነሉ መንገዲ እንተዝፈጠር ይብል ርእይቶ ኣለኒ። ፅቡቕ፣ ኣዝዩ ፅቡቕ ርእይቶ እዩ። ከምኡ ዓይነት ምልክታት ክግበር ከም ዘለዎ እውን ኣዝዩ ፅቡቕ መልእኽቲ ኢኻ ኣመሓላሊፍካልና ዘለኻ። ኢሳያስ፣ ኣዚና ኢና ነመስግነካ፣ ክብረት ይሃበልና። ቴንክ ዩ። ኣነ እውን ብዝብል የመስግን። የቐንየለይ። ስለዚ ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል። ሰላም። ሰዓት 11 ቅድሚ ቀትሪ ኣቢሉ እዩ። ብስራሕ ናብ ከተማ ባረንቱ ተንቀሳቒስና፣ ጸሓይ በርቲዑና ኣብ ሓንቲ ኣብቲ ቀንዲ ጎደና እቲ ከተማ ተደኪና እትርከብ እንዳ ሻሂ ኣቲና ሴዳና ስሒብና ኮፍ ብምባል ማይ ኣዘዝና። ዝሑል ማይ እናሰተና ንምንቅስቓስ ህዝቢ ከተማ ባረንቱ ብተምሳጥ ንዕዘብ ነበርና። ኣብ መንጎ ግን ሓደ በዓል ተሳሓቢ ዓረብያ ፈረስ ካሮስኡ ኣብ ኣፍ ደገ እቲ ዝነበርናዮ እንዳ ሻሂ ገዲፉ ንውሽጢ ገጹ ኣተወ። ወዮ ካሮሳ ሒዙ ዝነበረ ኣድጊ ነታ ካሮሳ ወጢጡ ካልእ ከምኡ ኣድጊ ስለ ዝረኣየ እናጎየየ ኸደ። እቲ ኣድጊ ነቶም ኣብቲ ከባቢ ዝነበሩ ሰባት ንስክላ እናሰኣሐተ ኣብቲ ከባቢ ኣዕገርገረ። ኣታ እቲ ዋንኡ የለን ድዩ ኣሲርዎ ዘይከይድ ዝብል ዘረባ ካብ ብዙሓት ኣጋውሐ። ድሒሩ ግን ዋና ካሮ ብጉያ መጺኡ ካሮስኡ ሒዙ ኸደ። ንሕና ድማ ናብ ኮፍ መበሊና ተመሊስና ንምንቅስቓሳት ካሮታት ብኣንክሮ ክንዕዘብ ጀመርና። ብዝሒ ዘለወን ካሮታት ተመራሪሐን ካብን ናብን ክብላ ኣስተብሃልና። ካብኡ ተበጊስና እምበኣር ምስ ምንቅስቓስ ተሰሓቢ ዓረብያ ፈረስ ዝተኣሳሰር መደብ ናባኹም ከነብሎ መሪጽና ዘሎና። ሰናይ ምክትታል። ኣብ ዞባ ጋሽ ባርካ ተጠቃምነት ተስሓብ ዓረብያ ፈረስ ብኣጸዋውዓ እቲ ከባቢ ማለት ካሮ ግኑን እዩ። እዘን ካሮታት ኣብ መዓልታዊ ንጥፈታት ህዝቢ እቲ ከባቢ ዓቢ ተራ እየን ዝጻወታ። ካሮ ህዝቢ ዝጥቀመለን ብብዝሒ ዝግልገለለን ብብዝሒ ኣለዋ ኣብዚ ዓዲ ማለት እዩ። ተጠቃምነት ናይ ካሮ ክገልጽ እንተኾይነ ተጠቃምነት ብአን ዝጥቀሙ ብዙሕ ሰብ እዩ ዘሎ። እዘን ካሮ እዚአን ኣገልግሎተን ኣብ ህዝቢ ልዑል እዩ። ልዑል እዩ ኣገልግሎተን። ልዑል እዩ ክብል ከለኹ ግን እቲ ዝፍጽምኦ ሳዕቤናት ኣለዎ። ግን ኣብዚ ከተማ ባረንቱ ብብዝሒ ካሮ ኣለዋ። ብብዝሐን እኳ ብቁጽሪ እንተደይፈለጥክወን ብብዝሒ ኣለዋ። ካሮ ካበይ ናበይ ትኸይድ? ካብ እንዳ ኣውቶቡስ ንብረት ተምጽእ፣ ንእንዳ ኣውቶቡስ ትወስድ፣ ንኩዳር ትኸይድ፣ ሕሙም ሰብ ከይተረፈ ጽዒና ትኸይድ ካሮ። ስለዚ ጥቕማ ብዙሕ እዩ፣ ኣገልግሎታ ብዙሕ እዩ። እዘን ተሰሓብቲ ዓረብያ ፈረስ ሓንቲ ካብቶም ተጠቀምቲ ጽርግያ ኢልና ክንገልጸን ንኽእል እየን። ስለ ዝኾነ ድማ ኩሉ እቲ ኣብ ጽርግያ ክማላእ ዘለዎ ትራፊካዊ ሕግታት ከማልኣ ይግደዳ እየን። ምኽንያቱ ሕግታት ትራፊክ ጽርግያ ተጠቀምቲ ጽርግያ ብዘይ ዝኾነ ጸገም ውሑስን ጽፉፍን ኣገልግሎት ክረኽቡ ዝሕግዝ ሕጊ ስለ ዝኾነ። ካሮ ሕጊ ኣለዋ፣ ሰዓት ኣለዋ፣ ተዕርፈሉን ትሰርሓሉን ማለት እዩ። ካሮ ብዓረብያ ብእንስሳ እያ ትምራሕ። ብእንስሳ ክትምራሕ ከላ ከዓኒ ሰብ እዩ ዝመርሓ ነታ ካሮ ማለት እዩ። ስለዚ እዚ ሰብ እዚ ሕጊ ትራፊክ ብግቡእ ክመሃር ኣለዎ፣ ብግቡእ ክፈልጥ ኣለዎ። እንታይ ዓይነት ሕጊ ይጥሕስ እንተ ኢልካኒ፣ ብጸጋም መስመር ዝኸዱ ማለያ የብሎም። ደሴት ምዛር፣ ደሴት ትራፊክ ኣሎ። ዝኾነ በዓል ዓረብያ ደሴት ኣይዘውርን። ኣብ ግዜ ቀትሪ እየ ዝዛረብ ዘለኹ። ዝኾነ በዓል ዓረብያ ክትሓጽረለይ ኢሉ ኣቋራጭ መገዲ ተጠቒሙ ሕጊ ትራፊክ ጥሒሱ እዩ ዝኸይድ። ካልእ ኣሎ። ብዘይ መገድኻ ምኻድ ቀዳማይ፣ ካልኣይ ደሴት ትራፊክ ደይምዛር፣ ሳልሳይ እዚ ዓረብያ ፈረስ እቲ በዓል ካሮ ጠጠው ኢሉ ክሕልዎ ደለዎ እንስሳ እዩ። ገዲፍካዮ ምኻድ ኣሎ። ገዲፍዎ ይኸይድ። እዚ ካሮ ከዓኒ ዝብላዕ እንተርእዩ ወይ ኣድጊ እንተርእዩ ከምኡ ይኸይድ እሞ ናብ ሓንቲ ንብረት ሰብ ንበሎ ዋላ ዓይነ ስውር ኣሎ ዋላ ዓቢ ኣሎ ኣብ ንብረት ኣብ መኪና ከይዱ ጋጮ ኣብታ ንብረት ዕንወት የብጽሕ። ዕንወት ከብጽሕ ከሎ እቲ ሰብ ኣብ ክሳራ እዩ ዝኣቱ ዘሎ። ብዓብዪ እቲ በዓል መኪና ንብረተይ የዕኒኻለይ ኢሉ ክኸሶ እዩ ማለት እዩ። ስለዚ ሸለልትነት የርእዩ። ዓረብያ ፈረስ ገዲፎም ጽዕነት ክደልዩ ይኸዱ። እቲ ፈረስ ይኸይድ፣ ኣበይ ከም ዘሎ እውን ኣይርእይዎን እዮም። ስለዚ እዚ ሽግር ኣሎ ኣብዚ ዞባ ማለት እየ። ዓረብያ ፈረስ ብግቡእ ጠጠው ኢልካ ትሕልዎ ወይ ትኣስሮ መእሰሪ እንተረኺቡ። እንተኸይዱ ክንደይ ዕንወት ከም ዝፍጽም ርዱእ ነገር እዩ ማለት እዩ። ሓደ ካሮ ዝጽዕኖ ጽዕነት ፍሉጥ እዩ። በቲ ዓቕሚ ናይቲ ፈረስ እዩ ዝጸዓን። ኣብዚ ግን ጽዕነት ረኺበ ኢልካ ምጽዓን ኣሎ። ጽዕነት ረኺበ ኢልካ ስኢልካ ትልጥጦ፣ እቲ ኣድጊ ትንፋሱ ስጋዕ ድመሎ ክትጽዕኖ ኣለኻ። ዓቐብ ምስ ዝረክብ ድሕሪት ይምለስ፣ ትግምጠል እታ ዓረብያ። ብኸምኡ እውን ዝተሃርሙ ሰባት ክህልዉ ይኽእሉ እዮም። ምናልባት ኣነ ካብ ዝመጽእ እኳ ኣየጋጠመን፣ ግን ከምዚ ከኣ ኣሎ፣ ዝያዳ ጽዕነት ምጽዓን ከኣ ኣሎ። ክሳዕ ዝወድቕ ዝጽዕንዎ ኣለዉ፣ ክሳዕ ዝወድቕ። ስለዚ ጽዕነት ጽባሕ ንግሆ ከገልግለካ እንተኾይኑ፣ ልክዕ ከም ነብስኻ ርኢኻ፣ ንዕኡ ዝመጣጠን ጽዕነት ጽዒንካዮ እንተኸድካ፣ ካብ ሓደጋ ትድሕን፣ እንስሳኻ ካብ ድኻም ይድሕን። ስለዚ ንኹሉ ድሕነት ስለ ዝኾነ፣ ጽዕነት ብግቡእ ንዕኡ ዝመጣጠን ጽዕነት እንተተገብረ፣ ውሕስነት እዩ ወይ ከኣ ኣማራጺ እዩ። በዚ መሰረት ከኣ ንሕና ብግቡእ ኢና ንከታተሎ። እንድሕር ጽዕነት ኣብዚሕሉ ኣውርዶ ንብሎ። ጠንቂ እዚ ኩሉ ክግለጽ ዝጸንሐ ጥሕሰታት ሸለልትነት እዩ። ምኽንያቱ ተሳሓቢ ዓረብያ ፈረስ ከም መኪና ኣይኮነን። ብእንስሳ ዝሰሓብ ክሳብ ዝኾነ ዝያዳ ጥንቃቐን ኣተኩሮን ይሓትት። ካብ ንፈረስካ ወይ ድማ ኣድግኻ ምሉእ ጥዕንኡ ምሕላው ጀሚርካ ክትገብሮ ዘለካ ብዙሕ እዩ። ልክዕ ከምቲ ምሉእ ጥዕና ዘየረጋገጸት መኪና ኣብ ጉዕዞኣ ጸገም ዘጋጥማ፣ ተሳሓቢ ዓረብያ ፈረስ እውን ክንገብረላ ዘሎና ጥንቃቐ ካብኡ ዝፍለ ኣይኮነን። ንእንስሳና ግቡእ ማይ፣ መግቢ፣ ዕረፍቲ ከነውሕስ ኣገዳሲ እዩ። እዚ ግን ብብዙሓት ወገናት ሸለል ከም ዝበሃል እዮም ብዙሓት ሰባት ዝገልጹ። ምኽንያቱ ሰብ ካሮታት ጽዕነት ረኺብና ኢሎም ልዕሊ ንቡር ክጽዕንዎም፣ ስራሕ ሰሲዖም ኣመት መግቦም፣ ማዮም ይርስዕዎም ወዘተ ዝብል ነቕፌታታት ካብ ብዙሓት ይስማዕ እዩ። ጠንቂ ክንብል እንተኾይንና፣ ጠንቂ እንታይ ይኾኑ ኣለዉ? ሓደ ዓረብያ ፈረስ ምሳሌኡ ዝያዳ ጽዕነት እንድሕር ጽዒኑ እንታይ ጠንቂ የምጽእ ኣሎ? ኣብቲ መጀመርያ ኣብቲ እንስሳ ጉድኣት የብጽሕ ኣሎ። ካልኣይ መገዲ ዓጊቱ ንተጠቃማይ ናይ ጽርግያ እውን ዕንቅፋት እዩ ዝኸውን ዘሎ። ስለዚ ጠንቅታቱ ብዙሕ እዩ ናይ ዓረብያ ፈረስ። እንታይ እቲ ጠንቅታቱ እንተ ኢለካ፣ ሓደ ዝያዳ ምጽዓን እንድሕር ንዛረብ ኮይና ወይ ከዓ ዝያዳ ጥሕሰት ሕጊ ትራፊክ ንዛረብ ተኮይና፣ እቲ ዝጥሕሶ ዘሎ ሕጊ ተዲካ ኣለኻ ንዑ ሓደጋ ከብጽሖ ይኽእል እዩ። እታ ዓረብያ ፈረስ ብዘይ ግቡእ እንድሕር ዘዊርካዮ ንዓኻ ኣብ ሓደጋ ይደትወካ ማለት እዩ። እቲ ሓደጋታት ከ ይረአ ኣሎ እኳ። መንገዲ ዓጺኻ ትኸይድ፣ ካሮ ገዲፍካያ ትኸይድ፣ ኣብ ንብረትን ኣብ ሰብን ዕንወት ይበጽሕ ኣሎ። ስለዚ እዚ በጋባብን ብሕግን ክኸዱ ከም ዘለዎም ኣነ ይላበዎ ማለት እዩ። ምስ ካሮታት ተኣሳሲሩ ክለዓልን ክዝረበሉን ዘለዎ ነጥቢ እምበኣር፣ ተስሓቢ ዓረብያ ፈረስ ኣብ እዋን ጸልማት ዝብል ኣርእስቲ እዩ። ትመርሖ ዘለኻ እንስሳ ክሳብ ዝኾነ፣ ኣብ ግዜ ጸላም ምንቅስቓሱ ጸገም ዝፈጥር ክኸውን ይኽእል እዩ። ሓደገኛነት ናይ ጸልማት ክገልጾ እንተድሕር ኮይነ ኣነ፣ ሓደ ካሮ ጸልማት ናይ ባዕላ፣ መብራህቲ ናይ ባዕላ የብላ። ስራሓታ ሲ መብራህቲ የብላ። እንተ ገበርካ ላምባዲና ኢኻ ትገብር ማለት እዩ። ካልኣይ ብእንስሳ እያ ትዝወር። እቲ እንስሳ ጸልማት ዝኾነ ነገር ከሰንብዶ ይኽእል እዩ። በርጊጉ ድዩ፣ ገለ ድዩ ስዒርካ ከይዱ ኣብ ዘይተደልየ ሓደጋ ከእትወካ ይኽእል እዩ። ካልኣይ ነገር ብኣንጻርካ ትመጽእ። ምሳሌ መኪና መብራህቲ ከም ዘይብላ እንድሕር ፈሊጥ ዘይረኣያ ነታ ካሮ፣ እሱ እውን ሓደጋ ከብጽሕ እዩ። ምኽንያቱ ኣይትረኣየን እያ። እቲ ብኣንጻራ ዝመጽእ ዘሎ ክሃርማ እዩ። መብራህቲ እንድሕር ኣለያ ግን እቲ ዝመጽእ ዘሎ ተጠቃሚ ጽርግያ እውን ክጥንቀቕ ይኽእል እዩ። ስለዚ እቲ ሓደገኛነት እዚ ይመስል። ምኽንያቱ መብራህቲ ምግባር መጀመርያ ነብስኻ ተውሕስ፣ ካልእ ነቲ ተጠቃሚ ጽርግያ እውን ካብ ሓደጋ ተድሕኖ ኣለኻ። ንዓኻ እውን ኣይረኣየካን እኮ ጸልማት። ዓረብያ ፈረስ ዝመርሓካ መዓስ ክትከይድ ኮንካ፣ እስኻስ የድልየካ እንዲ መብራህቲ። ስለዚ መብራህቲ ግድን ክህልዋ ኣለዎ። እቲ ዘይምህላዉ ከዓኒ እቲ ሳዕቤኑ ዝመስል ማለት እዩ። ዋላ እኳ ተስሓቢ ዓረብያ ፈረስ ንኽትመርሕ ክትሕዞ ዘለካ መምርሒ ፍቓድ እንተዘይሃለወ፣ ነቲ እንስሳን ምንቅስቓሳቱን ክትቆጻጸር ትኽእልን ዓቕሚ ዘለካን ክትከውን ግን ኣገዳሲ እዩ። ምኽንያቱ ፈረስካ ኣብ ዝሕንግደሉን ካብ ቁጽጽር ወጻኢ ዝኾነሉን እዋን ዝያዳ ሓይልን ቁጽጽርን ስለ ዝጠልብ። ገደብ ዕድመ ኣብ ካሮሳ ሕጂ እኳ ከም ዘንበብክዎ ጋዜጣ ኣብ ዞባ ማእከል ሕጊ ወጺኡ ኣሎ። እቲ ሕጊ ከኣ ኩሉ ሰብ ክኽተሎ ከም ዘለዎ እዩ። ኣብ ዞባ ማእከል ዝፍጸም ኣብ ዞባ ጋሽ ባርካ ክፍጸም ኣለዎ። እቲ ሕጊ ሓደ እዩ ማለት እዩ። ሕጊ ትራፊክ ኣብ ኤርትራ ሓደ እዩ። ሕጂ ገደብ ዕድመ ክንብል ከለና ንምንታይ ኢና ገደብ ዕድመ ንገብር ዘለና? እቲ ቆልዓ ንበሎ ወይ እቲ መንእሰይ ነቲ ዝዝውሮ ዘሎ ፈረስ ፈንጺግዎ ከይዱ ሓደጋ ከየብጽሕ ዝመጣጠን ክኸውን ኣለዎ። እቲ ዓረብያ ፈረስ ኮነ ኣድጊ እንስሳ እዩ። ካልእ እንስሳ ምስ ረኣየ ጥሒስዎ ስለ ዝኸይድ ተመጣጢኑ ክሕዞ ኣለዎ። ካልእ እውን ናይ ስንክልና ናይ ኢድ ገለ ዘለዎም ኣለዉ። ጽጉማት ማለት እየ። ብሓንቲ ኢዶም ዝዝውሩ። ጥዑይ ሰብ ዕድሚኡ ይኹን ነቲ ዓረብያ ፈረስ እንተዘዊርዎ ካብ ዝኾነ ሓደጋ ክከላኸል ይኽእል እዩ በሃላይ ኣነ። ሓደ ተሰሓቢ ዓረብያ ፈረስ መሪሑ ዝንቀሳቐስ ሰብ ዕለታዊ ናብርኡ ከሳልጥን ወፊሩ እንጀርኡ ከእርን ይንቀሳቐስ ዋላ እኳ እንተሃለወ፣ ግቡእ ትራፊካዊ ሕግታት ዘይክተልን ብምሉእ ዓቕሚ ክቆጻጸር ዘይክእልን ምስ ዝኸውን ግን፣ ኣሳልጦ ዘይኮነ ንዝገደደ ጸገማት ክቃላዕ ከም ዝኽእል ክንግንዘቦ የድሊ። ክንፈትሖ እንድሕር ኮይና ነዚ ጉዳይ እዚ፣ ሓደ እቲ ሕጊ ትራፊክ ተኸቲልና እንተኸድና ኢና ክንፈትሖ ንኽእል። ከመይ ጌርና ኢና ሕጊ ትራፊክ ንኽተል? ምሳሌኡ፣ ብጸልማት ኣይትኺድ እንድሕር ተባሂልካ፣ ብጸልማት ክትከይድ የብልካን። ሽግር ክህልወካ ክእል እዩ፣ ኣብ ገዛኻ፣ ግን ዝበኣሰ ሽግር ከይተምጽእ ሕጊ ተኸቲልካ እንተኸድካ ዝሓሸ እዩ። ምኽንያቱ ብጸልማት ኣይንኺድ፣ ሰዓት ክንደይ ኢና ክንከይድ? ዓይኒ ምስ ሓዘ እንድሕር ገዛኻ እቶ ተባሂልካ ገዛኻ ትኣቱ። ንግሆ ኸዓ ጸሓይ ምስ በረቐት ውጻእ ተባሂልካ ጸሓይ ትወጽእ። ስለዚ ነቲ ዘሎ ሓደጋታት ከነጓድሎ ተኾይንና፣ ሓደ እቲ ሕብረተሰብ ንቕሓት ክህልዎ ኣለዎ። ኣብ ሕጊ ትራፊክ ንቕሓት ክህልዎ ኣለዎ። እቲ ንቕሓት ትራፊክ በታ ዝበሎ ተማእዚኑ እንድሕር ኮይዱ፣ እሱ ሓደጋ ኣይበጽሖን እዩ፣ ካልእ ኸዓ ሓደጋ ኣየብጽሕን እዩ ዝብል መደምደምታ ኣለና ኣነ ማለት እዩ። ብዙሕ ተጠቃምነት ዝረኽቦ ካብ ኮነ፣ ብዙሕ ካብ ኮነ እቲ ዝጥቀመሉ ሕጊ ትራፊክ ማዕረ ማዕረ ክፈልጥ ኣለዎ። ኣይትጠቐመላ ይበልና ንሕና። በቲ ንዓኻ ኣብ ሓደጋ ዘየብጽሕ፣ ንሰብ ኣብ ሓደጋ ዘይተብጽሓሉ፣ ሰዓትካ ሓሊኻ፣ ዕድመ ትሰዶ ቆልዓ ዕድሚኡ እኹል ኮይኑ፣ ካሮኻ ብግቡእ ታርጋኣ፣ ጎማኣ፣ ጥዕናኣ ዝተሓለወት ኮይና እንተተዛዊራ፣ እዚ ጠንቅታቱ ክፍታሕ ኣለዎ። መገድኻ ሒዝካ ዘይምኻድ፣ ብግቡእ እንድሕር ከይድካሲ፣ እቲ ጠንቂ ክፍታሕ ይኽእል እዩ። ሕጊ እንድሕር ኣኽቢርካ፣ ሕጊ ትራፊክ ማለት እዩ። ንቕሓት ኣገዳሲ ነጥቢ ንትግባረ ሕጊ ትራፊክ እዩ። ንቕሓትና እንተበሪኹ፣ ጽፉፍ ኣጠቓቕማ ጽርግያ ይወሓስ እሞ፣ ምንቅስቓሳትና ጸገም ዘለዎም ኣይኮኑን። ስለዚ፣ ኩልና ተጠቀምቲ ተሰሓቢ ዓረብያ ፈረስ፣ ኣብ ሕጊ ትራፊክ ዘሎና ኣፍልጦን ንቕሓትን ክብ ኣቢልና ክንጓዓዝ ኣገዳሲ እዩ።